ዓርከይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ሕጂ እምበኣር ምስ ኣሶሽየት ነርስ ኣብርሀት ንጉሰ ኢና ዘሎና። ኣብርሀት ንጉሰ ኣብ ቅድስቲ ማርያም ሆስፒታል ንልዕሊ 30 ዓመት ዝሰርሐት እያ። ሕራይ ሲስተር፣ ቅድሚ ክልተ ቅነ ኣቢልኪ ኢኻ ጓልኪ ኣመርዒኽሞ፣ እንቋዕ ከኣ ኣሐጎሰኪ። ሓጎስ ሃብካ፣ ሓጎስ ሃብካ። ከመይ ነይሩ? ምስዚ ናይ ኮሮና ብፍላይ ብፍልይ ዝበለ ብዘይንቡር ኩነታት እዩ ዝካየድ ዘሎ እዚ መርዓታት። ብጣዕሚ ጽቡቕ ነይሩ። ጽቡቕ መርዓ ኣሕሊፍና ማለት እዩ። ምስ ቤተሰበይ፣ ምስ ጎረባብተይ ጽቡቕ መርዓ ኣሕሊፍና። ኣብዚ ግዜ ኮሮና ማለት በቲ ዘለካ ኢኮኖሚ ቁሩብ፣ በቲ ናትካ ደረጃ ማለት ኣሕሊፈ ጽቡቕ መርዓ ኣሕሊፍና። ዋላ እኳ ግፍሕ ዝበለ እንተተመነኻ፣ ኣብዚ ሕጂ ዘለናዮ ግዜ ግን ብሕጽር ዝበለ ከመይ ጌርካ በቲ ዝናትካ ውራይ ተሕልፍ እዩ። ኩሉ መርዓ ስለ ዝኾነ በቲ ናተይ ዓቕሚ፣ በቲ ናተይ ዓቕሚ ደረጃስ ጽቡቕ ውራይ ኣሕሊፈ እየ ዝብል ኣነ። ጸገይትን ፈረይትን ይግበሮም። ኣሜን፣ ኣሜን፣ ኣሜን። ጽቡቕ። እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለይ ኣብርሀት። ኣነ ኣብርሀት ንጉሰ ዝተባሃልኩ ኣባል ሆስፒታል ቅድስቲ ማርያም እየ። ኣብ ቅድስቲ ማርያም ከኣ ንነዊሕ ዝበለ ዓመታት ዝሰራሕኩ እየ። ከም ኣሶሴት ነርስ ኮይነ ኣብ ዝተፈላለየ ዝሰራሕኩን ዝሰርሕ ዘለኹን እየ። ክንደይ ዓመት ሰሪሕኪ ኣለኺ? እቲ ዝሰራሕክዎ እኳ ካብ ንእሽተይ ኣብኡ ሰሪሐ ልዕሊ 30 ዓመት ትኸውን ኣብ ሓደ ዓይነት ስራሕ ኣገልጊለ ኣብ ዝተፈላለየ ማለት እዩ። ድሕረ ባይታኸ ከመይ ይመስል? ድሕረ ባይታይ ኣብ ከተማ ኣስመራ እየ ተወሊደ ዓብየ። ዝዓበኹሉ ኸኣ ኣብ ባሻውል እዩ። ካብቶም ዝነበሩ ደቂ ባሻውል ማለት እዩ። ሕጂ ኸኣ ዘለኽዎ ኣብ ከባቢ ዕዳጋ ሓሙስ ማለት እዩ። ዝተወለድኩሉ ኸኣ ብ1967 ኣብ ከተማ ኣስመራ እየ ተወሊደ፣ ኣብ ከባቢ ሹቕ ማለት እዩ። ኣብ ዕስራታት ከለኺ ጀሚርኪ ኣለኺ ስራሕ ማለት እዩ? እወ፣ ኣብ ዕስራታት ከለኹ መጀመርያ ኣብ ሰንዓፈ ሄልዝ ሰንተር እየ ስራሕ ጀሚረ። ካብቶም ኣድቫንስ ዝተምሃርኩ ናይ መጀመርያ ማለት እዩ። እቲ ናይ ዝነበርኩ ዝተምሃርኩሉ ዓውዲ ኸኣ ዲፕሎማ እዩ። ን18 ወርሒ ኣብ ከተማ ኣስመራ ኣብ መካነ ህይወት ሆስፒታል ዝበሃል ነበረ። ኣብኡ እየ ትምህርተይ ዛዚመ። ብድሕሪኡ ንሰንዓፈ ተመዲበ ከይደ ከም ኣሶሴት ነርስ ኮይነ። እታ ዝነበረት ሄልዝ ሰንተር ባዕልና ከፊትናያ ማለት እዩ። ኣብኡ ሄልዝ ሰንተር ዝተፈላለየ ሕክምና ማለት እዩ። እቶም ከባቢ ሰንዓፈ ዝኸፈትዋ ሄልዝ ሰንተር ማለት እዩ። ብድሕሪኡ ናብ ቅድስቲ ማርያም ሆስፒታል። ብድሕሪኡ ኸኣ ናብ ሆስፒታል ቅድስቲ ማርያም ተመዲበ ብ1984 ስጋብ ሕጂ ኣብኡ የገልግል ኣለኹ ማለት እዩ። ኣብ ቅድስቲ ማርያም ምስ ተመደብኩ ዋላ ሓንቲ ዝተሰማዓኒ ኣይነበረን። እቲ ዝተምሃርክዎ ሞያ ከገልግለሉ ኢለ ስለ ዝመሓልኩሉ፣ ነቶም ናይ ስነ ኣእምሮ ሕሙማት ከኣ ከም ኣሕዋተይ፣ ከም ብጾተይ፣ ከም ኣሕዋተይ ኢለ ክኣልዮም ኣብኡ ጀሚረ ማለት። ሽዑ ንእሽተይ እየ ነይረ። ዳርጋ ኣብ ቅድስቲ ማርያም እየ ዓብየ ክብል እኽእል። ኮርሳት፣ ሓጸርቲ ኮርሳት ይወሃበና እዩ በብግዜኡ። ኣብ ምስቲ ስራሕ ዝተኣሳሰረ እዩ። ምስቲ ስራሕ ዝተኣሳሰረ ብዛዕባ ሳይካትሪ፣ ብዛዕባ ኣተኣላልያ ሕሙም፣ ከመይ ጌርካ ሕሙማት ተመሓድር፣ ከመይ ጌርካ ትኣልዮም፣ ጸኒሑስ ይወሃበና እዩ ሞያ በቶም ሓለፍትና ዝተመርኮሰ ኮርሳት፣ ሓጸርቲ ኮርሳት ኣብ ስራሕና ይወሃበና እዩ በቶም ሳይካትሪ ነርስ። ከመይ ረኺብክዮ ኣብቲ እዋን እቲ ምስ ናይ ኣእምሮ ጸገም ዘለዎም ክትሕክሚ ከለኺ? ደሓርከ ብኸመይ እናለመድክዮ መጺኺ? መጀመርያ ቁሩብ ስምዓካ እንድዩ፣ ሕይል ኢሉ እዩ፣ ግን እንዳለመድካዮ ኢኻ ትኸይድ። ድሕሪ ግዜ ናይ ሕልና ስራሕ ስለ ዝኾነ፣ እቲ ሕልናኻ እውን ምስኦም ዳርጋ ህይወትካ ሙሉእሲ ምስኦም ኢኻ ትውፈ። እቲ ህይወትካ ብምሉእሲ ናብኦም ኢኻ ትገብሮ። ብጀክኦም ብጀክኦምሲ ካልእ ሕሙማት ዘለዉ ኮይኑ ኣይስምዓካን እዩ። ምስኦም ክትሰርሕሲ ጽቡቕ እዩ፣ ናይ ሕልና ዕግበት ከኣ ፈጥረትካ። ኣብቲ መጀመርያ ይኸብደኪ ዶ ነይሩ? ደሓን እዩ፣ ዋላ እንተኸበደሲ፣ ከቢድ ኮይኑ ኣይረኣየካን እዩ። ኣብኡ ምስ ኣተኻዮሲ፣ ምስኦም ስለ ትወሃሃድሲ፣ ብኸመይ ይሓውዩ፣ ብኸመይ ካብ ጭንቀት ይገላገሉ፣ ብኸመይ ከ ናብቲ ሕብረተሰብ ይምለሱ ኢልካ ስለ ትሓስብ፣ ንስኻ በቲ ዘለካ ጻዕርሲ፣ ወላ ሓንቲ ኣይ ክሳይ ይገብረካን እዩ። ትለምዶ ኢኻ፣ ኣዳፕት ትኸውን ኢኻ። ወላ ሰብ ብደገ እንተረኣየካ ክሳይ እንተመሰልካዮ፣ ኣብ ውሽጡ ምስ ኣተኻ ግን ከምኡ ይኮነን ቅድስቲ ማርያም። ኣብ ውሽጡ ምስ ኣተኻ ዋላ ኣነ ጥራሕ ደይኮንኩ፣ እቶም መሳርሕተይ እውን ውፉያት እዮም ኣብቲ ስራሕ ሲ ይጽዕሩ እዮም። በቃ ትጽዕር ኢኻ ነቲ ሕሙም ሲ ብኸመይ ይሓዊ፣ ብኸመይ ከ ናብ ንቡር ይምለስ፣ ብኸመይ ከ እቲ ጭንቀቱ ክገላገል ኢልካ ስለ ትሓስብ ናብኦም ጥራሕ ኢኻ ተድህብ። ከም ጓል ኣንስተይቲ መጠን ከ ንኣብነት ደቂ ተባዕትዮ ኣለዉ፣ ደቂ ኣንስትዮ ኣለዋ፣ ፍርዝን ዝበሉ ኣለዉ፣ ድኽም ዝበሉ ኣለዉ። ካብቲ ኣእምሮም ወጻኢ ኸኣ ስለ ዝኾኑ፣ ኣብ ምሓዞም፣ ኣብ ምሕካሞም ከመይ ትብድህዮ ነርኪ? ዋላ ሓንቲ ኣብቲ ስራሕ ምስ ኣተኻሲ ስመጹ መጀመርያ ሓደ ናይ ኣእምሮ ሕሙም ዘለዎ ሰብሲ ብፍሽኽታ፣ ብሓልዮት፣ ፖላይት ኮንካ ኢኻ ትቐርቦ። ብሓይሊ ገለ ኣይኮንካን ትጥቀም። ሓደ ናይ ኣእምሮ ሓሚሙ ማለት ኩሉ ኣካሉ ሓሚሙ ማለት ኣይኮነን። እቲ ናይ ኣእምሮ ሕሙም ዝኾነ ሰብሲ ካብቲ ሕብረተሰብ ይመጽእ እዩ። ካብቲ ሕብረተሰብ ስለ ዝመጽእ እቲ ህዝብና ኸዓ ቁሩብ ኣፍልጦ ስለ ዘይብሉ እምበር ከመይ ጌርካ ተኣልዮ፣ ከመይ ጌርካ ትሕክሞሲ ናትካ ክስታይ፣ ናትካ ጽንዓት ይደልየልካ። እስኻስ ሜላ ክህልወካ ኣሎ። ተዕልሎ ኣለካ፣ ኮፍ ኢልካ ክተብሎ ኣለካ፣ ካብ ውሽጡ ፈቲሽካ ኸዓ ከተዛርቦ ክትፍትን ኣለካ። ምኽንያቱ እቲ ሰብ ንጽባሕ ንጎስ ሰብ ክኸውን እዩ። እሱ ክወልድ እዩ፣ ክዘምድ እዩ፣ ክንጸል የብሉን። ኣነ ድብሎሲ ካብቲ ሕብረተሰብሲ ክንጸል የብሉን። ፍቕሪ ኢኻ ተርእዮ ንዑ። ፍቕሪ ተሪኢኻዮ፣ ምሕላይ ተሪኢኻዮ፣ ሓልዮት ተሪኢኻዮ፣ ከምኡ ዝጸይ ሕሙም ከማን የለን። ኣነ ሕራይ ብዝተፈላለየ ምኽንያት ናይ ኣእምሮ ሕማም ገይሮም ዝመጹ ኣለዉ። ገሊኦም ዝተምሃሩ ክኾኑ ይኽእሉ፣ ብዝለዓለ ደረጃ ዝበጽሑ። እዚኣቶም፣ ብፍላይ ኣብቲ መጀመርያ ሓሚሞም ክመጹ ከለዉ ክትርእዮም ከለኺ ወይ ክትቅበልዮም ስምዒትኪ ከመይ ትቆጻጸርዮ? እቲ ስምዒትካ ትቆጻጸሮ እንዲኻ። ሓደ ምሁር ክፍሊ ሓሚሙ ክትርእዮ ከለኻ ግን እቲ ነብስኻ ኣይቆጻጸሮን እዩ። ልዕሊኡ ኢኻ ክትጭነቕ። ከመይ ገይሩ ይሓምም? እዚ ምሁርሲ ከመይ ኢሉ ክስታይ ኮይኑ? ኣውራ ኣውራ ከማን ኣደቦኻስ ኣብቶም ምሁራት ክፍሊ ክኸውን ኣለዎ። ምኽንያቱ ሲ ናይ ቁሩብ ናይ ኣእምሮ ጭንቀት ዘጋጠሞ ሰብሲ ገሊኡስ ብቁሩብ እዩ ዝሓምም። ቀልጢፉ ኸዓ ክምለስ ኣለዎ። ከተዕልሎ ኣለካ፣ ከተብሎ ኣለካ፣ ክትፍትሾ ኣለካ፣ ውሽጡስ ክትፍትሾ ኣለካ። ፈቲሽካ ክሓዊ ከም ዝኽእል፣ ናብ ትምህርቱ ከም ዝምለስ፣ ክጭነቅ ከም ዘይብሉ እዚ ክትምህሮ ኣለካ። ንስኻስ ኣብኡ ኣርኣያ ክትኮኖ ኣለካ ንዑ። ሓሚ ስለምንታይ ከም ዝትኸውን? ትምህርቲ ዋላ ሓንቲ ደጨንቕ የብሉን። ኣብ ትምህርቲ ኸዓ ቀስ ኢልካ ክትበጽሖ ኢኻ። እዚኣ ከምዚኣ ተኾነት፣ እዚኣ ከምዚኣ ምምይያጥ የድልየካ ማለት እዩ። ኣብ ቅድስቲ ማርያም ልዕሊ 30 ዓመት ምጽናሕ ቀሊል ኣይኮነን፣ እሞ ኸዓ ናይ ኣእምሮ ሕማም ምስ ዘለዎም። ነዊሕ ምሳኺ ዝገበሩ ኣለዉ ዶ? እወ ኣለዉ፣ ነዊሕ ዝገበሩ ኣለዉ። ገሊኦም ሓውዮም ናብ ሓዳሮም ዝገበሩ ዝወለዱ ኣለዉ። ገሊኦም ከኣ ተመላለስቲ ኮይኖም ዝመላለሱ ፈውሶም እንዳወሰዱ ናብርኦም ዝመርሑ ኣለዉ። ብዙሓት እዮም፣ እቶም ንፈልጦምሲ ብዙሓት እዮም። ብፍላይ እቶም ዝሓውዩ ወይ ዝመሓየሹ፣ ተመሓይሾም ክትርእዮም ከለኺ ትርክብኩም ከመይ ይመስል? ርክብና ጽቡቕ እዩ። ሓውዮም ክንርኢ ከለና ኣብ ሕጂ ብደገ ገለ ተረኺቦምና ኣይሕልፉናን እዮም። ጽቡቕ ሰላምታ፣ ጽቡቕ ክሳይ እዮም፣ ሪሌሽን እዮም ዝገብሩ ምሳና። ንሕና እውን እቲ ዘለና ፍቕሪ ድዩ እቲ ዘለና ሓልዮት ኣብ ልዕሊኦም ኩሉ ግዜስ ኣነ ጥራሕ ደይኮንኩስ ኩላህና እቶም ኣብኡ ንሰርሕሲ ኣብ ልዕሊኦም ሞር ፍቕሪ ኣለና። ቅድስቲ ማርያም ማለትሲ ናይ ፍቕሪ ቦታ እዩ። ናይ ፍቕሪ ቦታ ስለ ዝኾነ፣ ተተመላሊሶም ዋላ ተመፁ ከም ገዝኦም እዮም ዝርእይዎ። ኸስ ንሕና ከዓ ከም ስድራና ከም ቤተሰብና ኢና ንሪኦም። ራእይ እዚ ናይ ኣእምሮ ሕማም ቀሊል ኣይኮነን። ኣእምሮ ምስሓት ትገብሮ እውን ኣይትፈልጥን ኢኻ። ቃልሲ እውን የጋጥመካ ኸውን ወይ ማህረምቲ። እዚ ብኸመይ ትጻወርዮ ነዚ? የጋጥመካ እንዲ፣ ግን ስራሕ ስለ ዝኾነ ወላ ተሃረም ወላ ተብል ወላ ሓንቲ ስራሕ ስለ ዝኾነስ ኖርማል ኢኻ ትሪኦ። ከም ማህረምቲ እውን ኣይትሪኦን ኢኻ ወላ ሓንቲ ፈትዮም ስለ ዘይሃርሙኻ። እንደገና ከዓ ተመሊሶም ኣይተሓዘለይ ከምዚ ገይረ ከምዚ ገይረ ኣብቲ ንቡር ምስ ተመለሱ ከዓ ስለ ይቕሬታ ድሓቱኻስ ወላ ሓንቲ ክትብል ኣይትኽእልን ኢኻ። ትብሎ ነገር እውን የብለ። የሕዋትካ ስለ ዝኾኑስ ናትካ ዜጋ ስለ ዝኾኑስ ናብ ተብሎም የብልካ። ነዊሕ ዓመታት፣ ምስዞም፣ ኣብ ቅድስቲ ማርያም ሆስፒታል፣ ሰሪሕቲ ሕጂ እውን ትቕጽል ኣለኺ። ገለ ግን ዘይመርጹ ኣለዉ ኣብቲ ሆስፒታል ክምደቡ ዘይደልዩ፣ ምናልባት ብደገ ኮይኑ ንዝርኢ እውን ከምኦም ጽልዋ ዘለካ ዝመስሎም ኣለዎም፣ ምስቶም ናይ ኣእምሮ ጸገም ዘለዎም ጽልዋታት ዘሎ ጌርካ ይሕሰብ እዩ እሞ፣ እስከ ብዛዕባ እዚ እንታይ ትብልና? እሱ ሓንጎልካ ከም ዝገበርክ ጽልዋ ድገብረለይ ነይሩ ተትኸውንስ ንዓይ ምገበረለይ እየ ዝብል ኣነ። እቲ እንታይ ድዩ መሲልካ? ጽልዋ ክገብረልካ ኣይትኽእልን። ኣብታ ካንሸሎ ውሽጢ ስጋብ ዝሃለኻ፣ ካብታ ካንሸሎ ምስ ወጻኻ ኸኣ ክትርስዖ ኣለካ። ከም ሰብሲ ጽልዋ ክገብረልካ ኣይክእልን እዩ። እቲ ተሓሳስባኻ ናብ ከምኡ እንድሕር ትሓስብ ኮንካ እዩ ጽልዋ ዝገብረልካ እምበር፣ እስኻ ንስራሕ ኢልካ ስለ ዝኸድካሲ ጽልዋ ክገብረልካ ኣይክእልን እዩ። ኣብቲ ስራሕ ስለ ዘለኻ፣ እሶም ከኣ እቲ ጽባሕ ንግሆ ከኣ ህይወት ዘሪኦም ስለ ትሪኦምሲ፣ ወላ ሓንቲ ጽልዋ ዝበሃል ነገር የለን። እወ፣ ልክዕ ነቶም ንኣሽቱ ጽልዋ ክገብረሎም ይኽእል እዩ። ግን ካብቶም ኣብኡ ዘለና ገዳይም ምስ ረኣዩና ከኣ፣ ኣብቲ ቦታ ፍቕሪ ምስ ሰርሑ፣ ኣብቲ ቦታ ስራሕ ምትሕልላይ ፍቕሪ ስለ ዘሎ፣ እሳቶም ከኣ ንዓና ምስ ረኣዩሲ ይለምድዎ ማለት እዩ። ንሕና ከኣ ንምህሮም። ዋላ ሓንቲ ከም ዘይብሉ፣ ደሰክፍ ከም ዘይኮነ፣ ኣብቲ ሕብረተሰብ ክነገልግል ስለ ዝኣተናሲ፣ ዋላ ሓንቲ ጽልዋ ዝበሃል ነገር የለን። ከምኡ ዝበሃል ሓሳባትሲ ኣብ ሓንጎሎም ክሓስቡ ከም ዘይብሎም ነቶም ሓደሽቲ ንሕና ኣርኣያ ንኾኖም ማለት እዩ። ትሓርቅሉ እዋን ኣሎ ዶ? ተንጸርጽርሉ ኩነታት ኣሎ ዶ ምስቶም ጸገም ናይ ኣእምሮ ዘለዎም? ኣነ ኣይትሓርቕን ኢኻ ማለት ኣነ ድየ እንድሓርቀሉ ምኽንያትሲ የለን። ክትሓርቕሲ ኢልካ እንድሕር ሓሲብካ፣ ናብቲ ናቶም ደረጃ ትመጽእ ኣለኻ ማለት እዩ። እንድኾነ ናይ ሕርቃን ምልክት ድዩ ወይ ናይ ገለ ምልክት ድዩ ከተርእስ የብልካን። ዋላ ተሓሪቕካ እውን ብውሽጥኻ ክትገብሮ ኣለካ። ንምንታይ ትሓርቕ? ክትሓርቕ የብልካን እየ ዝብል ኣነ በዚ ናተይ ወገን። ስድራ እንታይ ይብሉኺ ሲስተር? ምስኦም ኢኺ ትውዕሊ ቅድስቲ ማርያም፣ እንታይ ይብሉኺ? ስድራይ ዋላ ሓንቲ ኣይብላንን እየን፣ ደቀይ እየን። ደቀይ ሓደ ሓደ ግዜ ዝኾነ ነገር ክኸውን ከሎ ቁሩብ ይስምዐን። ግን ዋላ ሓንቲ ኣነ ግን ደሓን እየ ገለ መለ ኢለ ስለ ክሳይ ድገብረን ዋላ ሓንቲ ኣይብላንን እየ። ኣደይ ግን ቁሩብ ኣደይ ሕጂ ብህይወት የላን። ኣብኡ ምስርሐይስ ኣይትቕበሎን እያ ነይራ። ኣደይ። እንታይ ይብላ ነይረን? ቁሩብሲ ንምንታይ ኣብኡ ትሰርሒ ደይ ትቕየሪ? እንታይ ኣለኪ ኣብኡ ትሰርሒ? ገለ መለ ኢላ ትቃወመኒ ነይራ ቀደም ማለት እዩ ንእሽተይ ከለኹ። ኣነ ግን ዋላ ሓንቲ ስራሕ ስለ ዝለመድኩ ስራሕ እንድዩ። ስለምንታይ ከምኡ ትብሊ? እሶም ከኣ ሰባት እንድዮም። እንታይ ገይሮም ኢለስ ክሳይ የርእያ ነይረ ማለት እዩ። ሕጂ ብህይወት የላን ኣደይ። ከማኺ፣ ነዊሕ ዓመታት ዝጸንሓ ኣለዋ ዶ? ዶስ ንስኺ ኢኺ? ነዊሕ ዓመት፣ ቀዳመይቲ ኣነ እንድየ መቸም ካብቶም ነዊሕ ዝሰርሑ ደይተቐየርኩ ደይተበልኩ ኣነ እየ። ተመክሮ ኣሎ እንዲ ምስቲ ተመክሮ ከኣ ትምህርቲ የድልየካ። ካብዚ ናይ ነዊሕ ዓመታት ተመክሮ ዝቐሰምክዮ እንታይ ኣሎ? እዚ ዝቐሰምክዎ እኳ ሕጂ ናይ ኢደ ጥበብ ሞያ ኣለኒ። ናይ ኢደ ጥበብ ሞያ ማለት እዩ። ኣብቲ ስራሕና ኣብ ዝተፈላለየ እንድየ ዝሰርሕ ነይረ ኣነ፣ ኣብ ኩሉ እየ ዝሰርሕ። ከም ኩሉ ኮይነ እየ ከኣ ዝነጥፍ፣ ኣብ ዝተመደብክዎ ማለት እዩ። ኣብቲ ሕዚ ዝነበርናዮ ከዓኒ፣ ብ1995 ኦኩፔሽናል ተራፒ ተኸፊቱልና ነይሩ። ነቲ ሕሙምሲ ከመይ ጌርካ ትኣልዮ፣ ከመይ ጌርካ ትምህርቲ ትህቦ፣ ናይ ኢደ ጥበብ ማለት እዩ። ቦታ ስለ ዘለና ኣብኡ ከዓ ተመዲበ ከም መምህር ናይ ስነ ጥበብን ከም ሓኪምን ኮይነ ከዓ ን15 ዓመት ሰሪሐ ማለት እዩ። እዛ ኦኩፔሽናል ቴራፒ ትበሃል እንታይ እያ? ናትኪ ኣበርክቶ ኣብኡ እንታይ እዩ? ናትኪ ኣበርክቶ ኸ እንታይ እዩ? ኦኩፔሽናል ቴራፒ ማለት፣ ኣብ ኖርዌጅያን ቸርች ኤጅ ዝኸፈቱልና ማለት እዩ። ኣብ ሆስፒታል ቅድስቲ ማርያም ይርከብ። ነቶም ሕሙማት ሲ ተዘናግዖም ማለት እዩ። ደቂሶም ከለዉ ሲ ነቶም ሕሙማት ናብኡ እንዳወሰድካ ተዘናግዖም። ንኣብነት፣ ቡን ትቐርበለን፣ ምስ ተመስሓ፣ ምስ ቆረሳ፣ ምስ ኣበላ፣ ዝኾነ ሰብ ቡን ሒዙልካ መጽእ፣ ንዐን ከኣ ፈርኔሎ፣ ኣቑሑት ቡን ኣለዎን፣ ከም ሰብ መጠን ከኣ እሰን ቡን ከፍልሓ ስለ ዘለዎን፣ ቡን ኣፍሊሐን የስያኻ ማለት እዩ። እተን ሕሙማት ሲ ተራ ኣለዎን። ኣብኡ ኮፍ ኣቢልካ ከኣ ኣብቲ መዘናግዒ ትወስደን፣ ኣብኡ ወሲድካ ከኣ ትምህርቲ ትህበን ማለት እዩ። ከም ስፌት እቲ ትምህርቲ ትህበን፣ እችነቶ ድዩ፣ ሪክያሞ ድዩ፣ ኢደ ጥበባዊ ስርሓት ማለት እዩ። ዝተፈላለየ ኢደ ጥበባዊ ስርሓት፣ ስፈ፣ ዝኽእልኦ ዘበለ ደይክእላ ተኾይነን ከኣ ንእሽተይ ጨርቂ ሂብካ ረክማ ትብለን። በቲ ዝተዳለወልና ተራፒ ማለት እዩ። ኣብኡ ኸይድካ ተዘናግዖም። እቲ ተራፒ ግን ብትምህርቲ ዝተመርኮሰ ክኸውን ኣለዎ። ኣነ ዝብሎ፣ ሓደ ሳይካትሪ ኣይኮንካን ትምህር፣ ሳይካትሪ ኣለዉ እንድዮም። ተራፒ ኸኣ የድልዩ ኣብ ሃገርና ማለት እዩ። ኣብ ሃገርና ተራፒስት የድልዩ። ሕጂ እቲ ተራፒስት ናቱ ሓደ ነርስ ማለት እዩ። በቲ ተራፒ ትስልጥን፣ ሰልጢንካ ሽዑ ነቲ ሕመም ናይ ስነ ኣእምሮ በቲ ተራፒ ኸኣ ተዘናግዖ። ምዕላል ዝደሊ እንተኾይኑ ተዕልሎ፣ ሙዚቃ ዝሰምዕ እንተኾይኑ ኸኣ ሙዚቃ ተስምዖ፣ ደንብብ እንተኾይኑ ኸኣ ናይ ንባብ ወረቐት ትቦ፣ ድስእል እንተኾይኑ ኸኣ ሰኣል ኢልካ ትህቦ ማለት እዩ። ሕጂ ነቲ ሕሙም፣ ነቲ ሓንጎሉስ ከመይ ጌርካ ትፍትሾ? ሕጂ ዲፕሬሽን እንዳኣተወ ሕሙም፣ ዲፕሬሽን ሲ ጸቕጢ ማለት እዩ። ሕጂ ኣብ ጸቕጢ ዘሎ ሰብ ከመይ ጌርካ ተዛርቦ? ንዕኡ ኸኣ ምስ ካልእ ሰብ ትሕውሶ። በይኑ ድኸውን እንተኾይኑ ጸገም እንዲ በይኑ ክኸውን የብሉን። ሓደ ሕሙም በይኑ እንተኾይኑ ኸኣ ብዙሕ ነገር እዩ ድሓስብ። ነቲ በይኑ ዘሎ ሰብ ወሲድካ ናብቲ ሙዚቃ ዘለዎ ትወስዶ፣ ምዝንጋዕ ኣለዎ፣ ዝተፈላለየ ቴኒስ ድዩ፣ ኩዕሾ ድዩ፣ ብደገ ድመፁ ኸማን ነይሮም ተስፋ ክለብ። እዞም ተስፋ ክለብ ከመይ ንፉዓት እዮም ነይሮም። መፂኦም ስፖርት ሓሙስ ሓሙስ የዳልውልና ነይሮም ኣብኡ ማለት እዩ። ከተዘናግዖ ኢደ ጥበባዊ ስርሓት ከኣ እቲ እሱ ይምህረካ፣ እስኻ ከኣ ትምህሮ። ክትምህሮም ከለኻ ግን እሶም ድለዓሉ ኮይኖም ይጸንሑ። እሶም እውን ንዓና ይምህሩና። ንሕና ክንገብሮ ደይ ንኽእል ነገር ኣሎ ኣብ ቅድስቲ ማርያም ተሰርሐ። ብዙሕ ግዜ እውን ኣብ ኤግዚቢሽን ኣቕሪብና ኢና። ብኡ መጠን ከኣ ተዋሂብና ኢና እቲ ክስታይና፣ ሰርቲፊኬትና ወሲድና ኢና። ብኸመይ ኣማዕቢልክዮ ሲስተር? እዚ ኢደ ጥበባዊ ስርሓት ንሪኦ ዘለና። እቲ ኢደ ጥበባዊ ስርሓት እኳ፣ ብናተይ ደማዕበልክዎ እዩ። ካልኣይ ስርሐይ ማለት እዩ። ኣነ ሕጂ ሓደ ሞያ ደይኮንኩስ ሰለስተ ኣርባዕተ ሞያ እየ ድፈቱ ብክስታይ ኢደ ጥበብ ድዩ፣ ሲንጀር ድዩ፣ ገለ ድዩ፣ ዲፕሎማ ኣለኒ። ማኪና እውን ሰፊየ ነቶም ሕሙማት ከዓ ዝተፈላለየ ክዳውንቶም ድዩ ገለ ድዩ ይሰፍየሎም ነይረ ኣብቲ ግዜ ማለት እዩ። ብናትክ ተበግሶ? ናተይ ተበግሶ ማለት እዩ። ክሕግዞም ኢለስ ይነጥፍ ነይረ ኣብኡ ማለት እዩ። ትምህርቲ ሞያ ኢደ ጥበብ ከዓ ክመሃሩ ከም ዘለዎም ደቂሶም ከለዋ ንምህሮም ነይርና። ሕጂ ኣብ ገዛ እንታይ ትጥቀምሉ ማለት እዩ? ከመይ ትነጥፍ ኣለኺ ኣብ ገዛ? ኣብ ገዛ እውን ይነጥፍ እየ። እቲ ምስ ደቀይ ኮይንና ዝተፈላለየ ኢደ ጥበባዊ ስርሓት ሲንጀር ድዩ ርክያሞ ድዩ ንሰርሕ ኢና ማለት እዩ። ብዝበዝሕ ክረአ ከሎ ንሓደ ናይ ኣእምሮ ጸገም ዝገበረ ሰብ እቲ ዘድሊ ክብርስ ይንፈጎም እዩ። ኣብ ዝበዝሕ ክንሪኦ ከለና መላገጺ ዝገብርዎም ብዙሓት ኣለዉ። ኮታ መመሊስካ፣ ዘሕምምዎም ኣለዉ። ብኽፋት ኣይበሃልን ግን፣ ናይ ኣእምሮ ጸገም ዝገበረ ሰብ ብኸምዚ ድዩ ክተሓዝ ዘለዎ ወይ ክጥመት? ካብ ዘይምፍላጦም እዩ። እንታይ ይመስለካ ዮናስ? ካብ ዘይምፍላጦም፣ ካብ ዘይምርድኦም እቲ ሕብረተሰብ ሲ ዋሕዲ ትምህርቲ ናይ ስነ ኣእምሮ ኣሎ። ነቲ ሓደ ናይ ኣእምሮ ሕሙም ሲ ብዙሕ ሓገዝ እዩ ዘድልዮ። እቲ ሕሙም ሲ ካበይ መፅዩ? ካብቲ ሕብረተሰብ እዩ መፅዩ። እቲ ሕብረተሰብ ከዓኒ፣ ምግቢ ድዩ ክህቦ፣ ክዕንግሎ ድዩ፣ ከብሎ ድዩ፣ ክኣልዮ ድዩ፣ ክዳን ድዩ ዓሪቑ ክዳን ክህቦ፣ ክሓልየሉ እዩ ደሎ። ናይ ሕልና ኢኻ እዚ፣ ናይ ሕልና ስለ ዝኾኑ እቶም ደባጩ፣ እቶም ድላገጹ፣ እቶም ድጻረፉ ግን ካብ ዘይምርድኦም እየ ዝብል ኣነ። ኣነ ሕጂ ንቅድስቲ ማርያም ጽብቕቲ ሽማ ኣለዋ። ቅድስቲ ማርያም ከላ እንዳ ጽሉላት ክብሉ ከለዉ ብውሽጠይ ይስምዓኒ በቃ። ስለምንታይ እንዳ ጽሉላት ትብሉ? ዋላ ምሁራት ኮይኖም ሲ ምሁር ኮንካስ እንዳ ጽሉላት ኢልካ ክትጽውዕ ሽማ ኣለዋ። ቅድስቲ ማርያም ኢልኩም ደይ ትጽውዑ ኢና ንምህሮም። ሕጂ ካልኦም ካብ ዘይምፍላጥ እዮም። እቶም ዝፈልጡ ኸ ኣለዉ፣ እቶም ምሁራት ገዱ። እቶም ምሁራት ኣለዉ ኸ ደኣልይዎም ከ ኣለዉ። ምሁራት ከለዉ ኸ ብሕሙም ድላገጹ ብዙሓት ኣለዉ። ስለ ዘይፈልጡ እየ ድብሎም ግን ኣነ። እንተ ዝፈልጡ ነይሮም ስኸምኡ ኣይምገበሩን። እንተ ዝመሃሩ ነይሮም፣ ጎስጓስ እንተ ዝህሉ ነይረ ከምኡ ኣይምበሉን እየ ድብል ኣነ። እዚ ነዊሕ እዋን ኣብ ቅድስቲ ማርያም፣ ኣብ ዝጸናሕኩሉ እዋን ብፍሉይ ትዝክርዮ ዘይትርስዕዮ ፍጻሜ እንታይ ኣሎ? እቲ ፍጻሜታት ብዙሕ እንድዩ፣ ግን፣ ክዝክሮ እኳ ኣይክእልን እየ። ብዙሕ እዩ ደጋጥመካ፣ ገሊኻ ትህርም፣ ገሊኻ ትጎይ፣ ገሊኻ መስሓቕ ነገር እውን ኣሎ ኣብቲ ውሽጢ። ግን ከምዛ እንታይ ኢኻ ትዕልለሉ? ከምዚ ክስቶ ከምዚ ገይርዎ፣ ክስቶ ንክስቶ ከምዚ ገይርዎ እንዳበልካ ከም ዕላል ጆክ ኢኻ ትጻወት እምበር ከም ዝበደሉኻ ጌርካስ ኣይትሓስቦን ኢኻ። ኣነ ደይኮንኩስ ኩሎም ዋላ እቶም ብጾተይ እቶም መሳርሕተይ እውን ከምኡ እዮም። ከም ዕላል ኢኻ ተዕልል እምበር ከም ክስታይሲ ኣይተብሎን ኢኻ። ሓደ ግዜስ ደጋጠመኒ ማለት እንድዩ፣ ካብቲ ሆስፒታል ሕምምቲ ሃዲማ ሃንስ ናብቲ ኣውቶቡስ ኣከባቢ ከይደ ማለት እዩ። ኣብኡ ከዓ ምስ ከድኩ እታ ሕምምቲ ክትሃድም እንድያ ፈቲና። ንዒ ውረዲ ገለ ኢለ ኣውሪደያ። ኣነ እታ ሕምምቲ ምጽእ ኢላ ንዓይ ሶርነይ ሃሪማሃኒ ማለት እዩ። ኣብቲ ሶርነይ ምስ ሃረመትኒ ከዓ ደም ፈለል ኢለ። እንታይ ተራ ትጻወቲ ንስኺ? ሓደስቲ ተመዲቦም ኣብኡ ዝመጹ ከም ሓካይም ኮይኖም። እቲ ኣነ ተራ ዝጻወቶ እኳ፣ ምኽሪ እዩ። ምኽሪ፣ ከፍቅርዎ ከም ዘለዎም፣ ክፈትውዎ ከም ዘለዎም፣ ድሕሪ ግዜ ከዓ እሳቶም ከማና ኾኑ ማለት እዩ። ዋላ ሓደሽቲ ደኣ ይኹኑ እምበር፣ ምስ ለመድዎ ብደገ ክጸልእዎ የብሎም። ኣብ ውሽጥን ኣብ ደገን በበይኑ እዩ። ኣብ ውሽጢ ብዙሕ ናይ ምምሕዳር ጽቡቕ ክስታይ ኣሎ። ብወገን ኣመሓዳሪ ድዩ፣ ብወገን ሓለፍትና ድዩ፣ መዓት ደገፍ ምድግጋፍ ኣሎ። ኣብቲ ውሽጢ ምስ ኣተኻ ከምቲ ብደገ ትሪኦስ ኣይኮን። ኣብኡ ንፉዓት ኣመሓደርቲ ኣለዉ፣ ንፉዓት ኣካየድቲ ኣለዉ። ውሽጢ ነንሕድሕድካ ኸ ብዙሕ ፍቕሪ ኣለዎ ኣብቲ ገዛ። ስለዚ ብደገ ሪኦምሲ ነቲ ውሽጡ ከይረኣዩሲ ክመዝንዎ ከም ዘይብሎም፣ ክሰርሑ ከም ዘለዎም እየ ኣነ ዝመኽሮም። ኣብ ካልእ ሆስፒታላት ክረአ ከሎ ዳርጋ መዓልታዊ ኢኻ ትበጽሕ ንዝሓመመካ። ገሊኦም ግን፣ ሓንሳብ ኣረክብ ኣቢሎሞም ምስ ከዱ ብኡ ገይሮም ዘይምለሱ እውን ኣለዉ። ሕጂ እቶም ሕሙማት እዚ እንታይ ኣሉታዊ ጽልዋ ብኣእምሮኦም የሕድረሎም ትብሊ? እዎ፣ ሕማቕ ኣሉታዊ እዩ ዘሕድረሎም። ቤተሰብካሲ የእቲካስ እንድሕር ጠፊኡ ጽቡቕ ኣይስምዖምን። መሊሶም፣ ኣገይን ካልኣይ እዮም ድሓን። እቲ መጀመርያ ድሓን ነይሮም ሓውዮምሲ ምስ ጠፍእዎም ስድርኦም እኳ ናብ ካልኣይ ሕማም ይኣትዉ ማለት እዩ። እቲ ተእትዎ ሰብሲ ሓላፍነት ክትወስደሉ ኣለካ። ክትሪኦ ኣለካ፣ ክትበጽሖ ኣለካ፣ ክተዘናግዖ ኣለካ፣ ከተዘዋውሮ ኣለካ። ከም ሰብ ከዓ ኩሉ ፍቕሪ ሓልየትካ ከተርእዮስ ኣለካ። ስቕ ኢልካ ከም እንስሳ ደርቢኻ ኣይኮንካን ትኸይድ። ወዲ ሰብ ስለ ዝኾነ እቲ ካባኻ ዘድሊ ክትገብረሉ ኣለካ። ክተማልኣሉስ ኣለካ። ክትበጽሖምስ ኣለካ ናይ ግድን። ክብጽሑ ኣለዎም፣ ከምቲ ካልእ ሆስፒታል ክብጽሑ ኣለዎም። ሕራይ፣ ሲስተር፣ ነዊሕ ዓመታት፣ ክንድዚ ዝኣክል ዓመታት እሞ ምስ ናይ ኣእምሮ ጸገም ዘለዎም፣ ምጽናሕኪ ክሳብ ክንደይ ዓቕሊ ከም ዘሎኪ፣ ክሳብ ክንደይ ተጻዋርነት ከም ዘሎኪ እዩ ዘነጽር። እስከ ኣብ መወዳእታ እንታይ መልእኽቲ ተመሓላልፊ? መልእኽቲ ሲ ደመሓላልፎ፣ እቲ ሕብረተሰብ ሲ ንሕሙማት ጽቡቕ ገይሩ ክኣልዮም ከም ዘለዎ፣ ዝኾነ ንጥፈታት ከዓ ከብሎም ከም ዘለዎ፣ ሓሚሙ ኢልካ ከዓ ኣብ ገዛ ሓሚሙ ኢልካ ክትንጽሎ ከም ዘይብልካ፣ ኣብ ገዛ ምስ መጽእ ከዓ ናቱ ተራ ናይ ስራሕ ድርሻ ክትቦ ከም ዘለካ፣ ከተዕልሎ ኣለካ፣ ከተዘዋውሮ ኣለካ። ኩሉ ካባኻ ዝድለስ ክንጽሎ ከም ዘይብልካ፣ ዋላ እቲ ሕብረተሰብ እውን፣ ክንጸሉ ከም ዘይብሎም፣ ሕሙማት ናይ ስነ ኣእምሮስ ክሕብሐቡ ከም ዘለዎም፣ እቲ ካብ ኩሉ ደተሓሳስብ ድማ ኣእምሮኡ ሓሚሙ ኢልካ ንሓደ ሕሙም ብእኡ ምልጋጽ፣ ብእኡ ምስሓቕ፣ ብእኡ ምንሻው፣ እዚ ጌጋ እየ ዝብሎ ኣነ። እዚ ጌጋታት እዚስ ክእለ ኣለዎ። ምኽንያቱ ሲ እሳቶም ሓሚሞም ማለት ሲ ክስምዓካ ኣለዎ። ቁሩብ ሲ ናይ ሕልና ክስታይ እዩ፣ ሕልናናስ ክስምዓና ኣለዎ። ስለምንታይ ሓሚሙ፣ ስለምንታይ ኢልና ክንዲ ንድንግጸሉስ ከምዚ ጌርና ከነባጭወሉ፣ ክንሃርሞም፣ ብእምኒ ድዩ ብገለ ኣላጋጭሲ ኣብ ልዕሊኦም ክንጻወት ከም ዘይብልና እየ ኣነ ዝነግሮ። ንሕና እውን ክንሓምም ንኽእል ኢና ዝብል። ሓንቲ መዓልቲ እውን ንሕና ክንሓምም ስለ ንኽእል ሲ ኣብ ነብስና ከም ዝመጽእ ፈሊጥና ልክዕ ከም ነብስና ክነብል ኣለና፣ ክንድንግጸሎም ሲ ኣለና እየ ድብል። እቲ ልዕሊ ኩሉ ከዓ ዘሕልፎ መልእኽቲ ሲ ድኾነ ሰብ ሲ ጭንቀት ሲ ኣብ ነብሱ ክገብሮ የብሉን። ድኾነ ሰብ ይሓምም እንዲ ከም ኖርማል ሓሚምካ ሕጂ ኣብ ውሽጥኻ ክትገብሮ ከም ዘይብልካ። ንእሽተይ ሕማም ዋላ የጋጥመካ፣ ናይ ርእሲ ድዩ ናይ ገለ ድዩ ከተማኸር ኣለካ። ሳይኮሎጂ ኣለዉ፣ ናይ ስነ ኣእምሮ ሓኻይም ኣለዉ፣ ዝተፈላለዩ ምሁራት ኣለዉ። ከይድካ ከምዚኣን ከምዚኣን ኮይነ፣ ከምዚኣን ከምዚኣን ድቃስ ኣቢኒ፣ ከምዚኣን ከምዚኣን ጸገማ ፈጢሩለይ ኢልካስ ንሳይኮሎጂ ከተማኸር ኣለካ። እቲ ምምኻር ሰዓቢ ትምህርቲ ኣብ በይንኻ ዝኾነ ሕርቃን ድዩ፣ ዝኾነ ሽግር ድዩ፣ ዝኾነ ጸገም ከጓንፎ ክእል እዩ ሰብ። ዝኾነ ዕዳ ድዩ፣ ዝኾነ ገንዘብ ድዩ፣ ዝኾነ ክጭነቕ ክእል እዩ ሰብ። ባይዘወይ እንተሓሚሙ ክኸይድ ኣለዎ እየ ድብል ኣነ። ናብ ኣማኻሪ ክኸይድ ኣለዎ፣ ናብቶም ዝተፈላለዩ ምሁራት ክኸይድ ኣሎ። እቲ ኣብ በይኑ ክገብሮ የብሉን። እታ ጭንቀት ሲ ኣብ በይንኻ ተጌርካያ ካልእ ሳዕቤን እያ ተምፀልካ። ክትኸይድ ኣለካ ናብቶም ተመራመርቲ፣ ናብቶም ሳይኮሎጂ ኸይድካ ከምዚ ከምዚ ኮይነ፣ ከምዝን ፀገም ኣሎ፣ ከምዚኣ ከምዚኣ ኮይነ ኢልካ ከተማኽር ኣለካ። ሕራይ እምበኣር ኣሶሽየት ነርስ ኣብርሀት ንጉሴ ንልዕሊ 30 ዓመት ኣብ ቅድስቲ ማርያም ሆስፒታል ኢኺ ሰሪሕኪ። ቀሊል ኣይኮነን። ንጥዑይ እውን ክትጓሲ ከቢድ እዩ። ንስኺ ግን ነዚ ኩሉ ጼርኪ ክሳብ ሕጂ እውን ድፍእ እናበልኪ ክትሰርሒ ዘለኺ ሓንቲ ካብተን ኣብነታውያን ኣሶሽየት ነርስ ኣብ ሃገርና ተበልና ኩን ምግናን ኣይኮነን። ስለዚ ነመስግነኪ፣ የቐንዴልና፣ ክብረት ይሃበልና። ኣራይ ዮናስ የቐንየለይ፣ ብጣዕሚ እየ ደመስግነካ።